ሓደሽቲ መጻእቲ ክንከውን ኣለና ክሳብ 5 ዓመት ዝገበርና። ከምኡ ከዓኒ ሲቲዝን ዘለና ከዓኒ ቅድሚ ዓመትና ምግባርና ክንጥቀመላ ንኽእል። ሰላም፣ ከመይ ቀኒኹም? ማለት እዩ። ከምኡ ከዓኒ እዚ ኒውካመር ሓደሽቲ ኮይንኩም፣ ቆልዑ ዘለዎም ብፍላይ ማለት እዩ። እዚ ሕጂ ሳመር ብሬክ ስለ ደዕርፉ፣ ኣበይ ክወስዶም ኢልካ ከዓ ስለ ትጭነቕ፣ ገዛ ክውዕሉ ሲ ኩላህና ንፈልጣ ኢና፣ ክነውፅኦም ጥራይ ኢና ንደሊ። ሻፒንግ ምኻድ። ኤኒወይ፣ ከምዚ ከማይ ተኮይንኩም ወይ ተኮይንክን ማለት እዩ፣ ቦታ ኣብ ገዛ፣ ካብ ገዛ ሒዝኩኖም ክትወፃ ንደልያ ዓሚ ብጣዕሚ እያ ጠቒማትና ማለት እዩ። ናትና ሕጂ ወዲኣ ዓመታ ገይራ፣ ንዓመት ሙሉእ ብነፃ ክትጥቀመሉ ትኽእል ኢኻ። ብፍላይ ሳይንስ ወርክ ማለት እዩ። ንሕና ኣብዚ ቫንኩቨር ዘለኽን ዓሚ ብጣዕሚ ተጠቂመላ እየ ማለት እዩ። ብጣዕሚ ዳርጋ ኣብ ሰሙን ሓደ ሓደ ግዜ ክልተ ሰለስተ ግዜ ንኸይድ ነርና ማለት እዩ። ብፍላይ ሳመር ማለት እየ ዝብለክ ዘለኹ። ሕጂ እቲ ኣፕ ምስ ከፈትክንኣ፣ ኣነ ሕጂ እቲ ኣመዘጋግባ ገለ መለ ከርእየክን ኣይክእልን እየ። ምክንያቱ ኦልሬዲ ተመዝጊበ ናይቲ ኣፕ ተጠቃሚ ስለ ዝኾንኩ፣ ንስኽን ግን እንታይ ትገብራ ምስ ኣውረድክንኦ፣ ዋላ ወዳት ኮይንኩም ምስ ኣውረድኩሞ፣ ነቲ ኢንፎርሜሽን ፎሎ ግበርዎ። እዚ ግበር፣ እዚ ግበር እንዳበለካ ስለ ዝኸይድ፣ ናይ ግድን ግን ምናልባት ከም ስካም ኮይኑ ይስምዓኩም ወይ ሓደሽቲ ተኮይንኩም PR ናትኩም ሰኣልዎ ክብልኩም እዮም ማለት እዩ። ምክንያቱ፣ ክንደይ ከም ዝገበርኩም ኣብዛ ዓዲ ንኽርእዩኹም እታ ናይ PR ትሕቲ 5 ዓመት ዝገበርኩም ክትኮኑ ኣለኩም ኣብዛ ዓዲ። ካብ 1 ዓመት፣ ካብ 0 ማለት እዩ፣ ክሳብ 5 ዓመት ተጌርኩም ክሰርሓልኩም እያ እታ ኣፕ ማለት እዩ። ናይ ሲቲዝን ግን within 1 year ጥራይ እያ ትሰርሕ ማለት እዩ። ኣብ ውሽጢ 1 ዓመት፣ ልዕሊ 1 ዓመት ደይግበርኩም፣ ምክንያቱ ዓሚ ከምኡ ዝበላ ንሰብ ስለ ዝነበራ እየ። ኣነ ትውህድ ምስ ኣበልኩ ስለ ተጠቀምኩላ፣ ንሰባት እንዳሓተትኩ እየ እዚ ኢንፎርሜሽን ረኺበዮ። PR ዝኾኑ እውን ከም ዝሰለጠን ሓንቲ PR ነይራ ሓፍትና፣ ክትምዝገብ ሕግዛ ነይረ ኣብዛ ዓዲ ስለ ዝነበረት ብኣካል ሓጊዘያ ሰሪሒላ ማለት እዩ። ንሓንቲ ከዓኒ ልዕሊ 5 ዓመት ስለ ዝገበርኪ ክኸውን ኣይክእልን እዩ ዝብል ከዓኒ ሪጀክት ኢሎማ ማለት እዩ ኣብቲ ኣፕሊኬሽን። ሕጂ እዚኣ ኣፕ እዚኣ ኣብ ኩሉ ካናዳ፣ ኣብ ሙሉእ ካናዳ እያ ትሰርሕ። ጥራይ፣ ሓደሽቲ መጻእቲ ክንከውን ኣለና ክሳብ 5 ዓመት ዝገበርና። ከምኡ ከዓኒ ሲቲዝን ዘለና ከዓኒ ቅድሚ